ኩሉ ሰብ እንትውለድ ዝኾነ ናቱ ዝብሎ ነገር ሒዙ እዩ ዝውለድ። ናይ ገለገሊኡ ሰብ ብጉሉህ ብደገ ደሚቑ ዝረአ እንትኸውን፣ ናይ ገለገለ ዓይነት ሰባት ከዓ ኣብ ውሽጦም ዝርከብ እዩ። እዞም ውሽጣዊ ጽባቐ ክኸውን ይኽእል ወይ ከዓ ናይ ባዕሎም ውህብቶ ዘለዎም ሰባት እቲ ዝተዋሃቦም ነገር ንኽፈልጥዎን ንኽርድእዎን ግዜ ወስደሎም እዩ። እቶም ደጋዊ ዝረአ ነገር ዘለዎም ከዓ ኩሉ ሰብ ስለ ዝሪኦ ብቐረባ ይጥቀሙሉ። ቢታንያ ካብተን ፈጣሪ ዝረአ ነገር ዝሃበን ጓል ሄዋን እታ ሓንቲ እያ ነይራ። እቲ ዝተዋሃባ ነገር ካብ ብዙሓት ፍልይ ኢላን ደሚቓን ንኽትረአ ገይርዋ እዩ። ካብ መማህርታ፣ ካብ ኣብ ደቂ መንደራ ዝነበራ ደቂ ኣንስትዮ ፍልይ ኢላ እያ እትረአ። ካብ ብዙሓት ትፍለየሉ መንገዲ ዝነበረ ብሓደ ነገር ጥራሕ እዩ እቲ ፍልይ ዘብላ እውን ዝነበራ ፍልይ ዝኾነ መልክዓ እዩ ነይሩ። ቢታንያ ብጣዕሚ ምልክዕቲ እትበሃል ፍጥረት እያ። ካብ ምስኣ ኣብ ከባቢኣ ዘለዋ ደቂ ኣንስትዮ ብዕጽፊ ተዓጻጸፍ ትበልጽ። ማንም ሪኡ ናቱ ንኽትኸውን ዝምነያ ዓይነት ጽብቕቲ ጎርዞ እያ። ቢታንያ ፍልይ ኢላ ንኽትረአ ካብ ዝገብርዋ ነገራት እቲ ሓደ መልክዓ ዋላ እኳ እንተኾነ፣ ምስኡ ተተሓሒዙ ኸዓ ማዕረ ማዕረ መልክዓ ዝተሓነጸ ንዓይኒ ሰሓቢ ዝኾነ ቅርጺ ሰውነታ ዝያዳ በሊጻ ንኽትረአ ይገብርዋ። ናይ ብዙሓት ደቂ ተባዕትዮ ቀዳመይቲ ምርጫ እያ። ንኡ እዩ ኸዓ ካብ ጥቓኣ ደቂ ተባዕትዮ ዘይጠፍኡ። ቢታንያ ብርሑቕ እንትትረአ ደፊሩ ዝቐርባ ዳርጋ ኣይነበረን። ስቕ ኢልካ ንኽትሪኣ ትስሕበካ ዋላ እኳ እንተኾነት ግና ኸዓ ኬድካ ደፊርካ ንምዕላል ዘይትደፈር ዓይነት ጓል እያ። ከምዚ ዓይነት መልክዕን ጽባቐን እናሃለዋ ኣብ ልዕሊኡ ግና ካብ ዓቐን ዝሓለፈ ትምክሕቲ ነይርዋ። ብዝነበራ ጽባቐ ብጣዕሚ እያ ትምካሕ። ካብተን ምስኣ ዝመሃራ ደቂ ኣንስትዮ ፍልይ ኢላ ምርካባ ካብ ሰባ ልዕል ዝበለት ኮይኑ ይስምዓ። ሕልፍ ዝበለ ትምክሕቲ ስለ ዝነበራ እዮም ከኣ ብዙሓት ደቂ ተባዕትዮ ደፊሮም ዘይቐርብዋ። ንሳ እውን ካብቲ ሓደ እቲ ሓደ ክትመርጽ ንብዙሓት ገጽ ትኸልኦም። ቢታንያ ገና ሻምናይ ክፍሊ እናተምሃረት እናሃለወት እዩ ብዙሕ ናይ ፍቕሪ ሕቶ ክቀርበላ ዝጀመረ። ናይ ግድን ኣብ ሓደ መዓልቲ ክልተ ግዘ ወይ ድማ ሰለስተ ግዘ ናይ ፍቕሪ ሕቶ ይቐርበላ። እዚ ናይ ፍቕሪ ሕቶ ግና ብተግባር ዓይኒ ንዓይኒ ዝቐርብ ኣይነበረን። ብወረቐት እዮም ሕቶኦም ዘቕርቡ ነይሮም። ቢታንያ እውን ተቐቢላቶም ትኸይድ፣ ኣንቢባ ኸዓ ናብ ሓደ ትእክቦ። ገለገለ ኣሎ መዓልቲ ኸዓ ዝተዋሃበቶ ደብዳበ ከየንበበት ተቐምጦ። ኣብ ትምህርቲ ብዙሕ ኣይኮነትን ነይራ። መጽናዕቲ ዝበሃል ነገር ፈጺማ ኣይትፈቱን። ኣብ ፈተና እዋን እውን ንባዕሉ ዝገጥማ መሊሳ እያ ትወጽእ። ሓደ ሓደ እዋን እቶም ተምሃሮ መልሲ ጽሒፎም ይሰዱላ፣ መሊሳ ትወጽእ። ኣብ ገዝኣ እውን ብዙሕ ቁጽጽር ስለ ዘይነበራ ከም ድላያ ንኽትኸውን ኩነታት ተመቻችዩላ እዩ። ክበዝሕ እንከሎ ብጣዕሚ እትጉረን ጸፈፈፍ እትብል ሓመድ ዋላ ንኽትረግጽ እትፍንፈን ፍልይቲ ሰብ እያ። ነዚ ጸባያ ዝፈልጡን ምስኣ ኣብ ሓደ መንደር ዝዓበዩን መሓዙታ ፍጹም ኣይፈትውዋን። ሽሕ ግዘ ዋላ ምልክዕቲ እንተኾነት ንመልክዓን ጽባቐኣን ገዲፎም ጸባያ እናሰዓሮም ንኽቐርብዋ እንትፍትኑ ጸባያ ምስ ፈለጥዋ ግን ይጸልእዋ። ጸባያ ንዘይፈልጡ ኸዓ ከም ጸሓይ ደሚቓ ምልክዕቲ ኮይና ትረኣዮም፣ ግና ኸዓ ይቐርብዋን። መጀመርታ ከባቢ ነገር ቁልዕነት ግዲ ኮይኑ ብዙሓት ደፊሮም ክዛረብዋ ብዘይምኽኣሎም ደስ ይብላ ነይሩ። ምኽንያቱ ኸዓ ስዒረዮም እየ ኢላ ስለ ትኣምን እዩ። ደሓር ደሓር ግና ዕድመ እውን እናወሰኸት እንትትከይድ ሰብ ክቀርባ ትደሊ። ኣብቲ ትመሃረሉ ቤት ትምህርቲ ንኸውፅዋ ብዙሕ ግዘ እዮም ሞኪሮም። ምኽንያቱ እውን ከዓ ኣብቲ ትመሃረሉ ቤት ትምህርቲ ብሰንካ ብዙሓት ደቂ ተባዕትዮ ይበኣሱ ስለ ዝነበሩ እዩ። ነንሕድሕዶም ማንም ወዲ ክቐርባ ኣይደልዩን። ንኣብነት እቲ ሓደ ንክቐርባ እንትሞክር ወይ ከዓ ይፈትዋ እዩ ተተባሂሉ እቲ ካሊእ ዝደልያ ባእሲ የልዕል። ብሰንኪ እዚ እውን ብዙሓት ተዋቂዖም ተፋጊዖም እዮም። እቲ ቤት ትምህርቲ እውን ከዓ ነዚ እንትርኢ ካብቲ ትመሃረሉ ንኽሰናብትዋ ሓሲቦም እንተነበሩ ዋላ ግና ከዓ ንሳ ዝገበረቶ ነገር ብዘይምንባሩ ንኽትጸንሕ ተገበረት። ንቢታንያ መሓዙታ ወይ ከዓ መማህርታ ጥራሕ ኣይኮኑን ዝደልይዋ ነይሮም። መምሃራና እውን ኣብ ልዕሊኣ ዓብዪ ድሌት ነይርዎም እዩ። ነዚ ዝተገንዘበት 11 ክፍሊ ምስ በጽሐት እዩ ነይሩ። ናይ ባዮሎጂ መምህራ ዝነበረ ከምቶም ካልኦት ብዕድመ ዝኸደ ኣይነበረን። ደሓን ኣብ 30ታት ዕድመ ዝርከብ እዩ ነይሩ። ኩሉ ተግባራቱ ንቢታንያ ከም ዝደሊ ርዱእ እዩ ነይሩ። ብዘይ ምኽንያት ማርክ ይውስኸላ፣ ፈተና ዋላ እንተተጋገየት፣ ንሱ ግን ኣስተኻኺሉ ሙሉእ ይህባ። ብዙሕ ግዘ ምስ ተደጋገማ ከም ዝፈትዋ ጠርጠረት። ድሕሪኡ ገጽ ክትከልኦ ጀመረት። ንሱ እውን ከም ህዝቡ ኣብ ሓደ ናይ ፈተና ወረቐት ናይ ፍቕሪ ሕቶ ጽሒፉ ሃባ። ቢታንያ ተደናጊጻ ከም ዘይኸውን ኣወንታዊ መልሲ ሂባ ነቲ ወረቐት መለሰትሉ። እቲ መምህር እውን ኣይደገመላን። ስቕ ምባል መሪጹ ስቕ በለ። ናይ 12 ክፍሊ ትምህርታ ወዲኣ ከም ዕድል ንንእሽተን ናብ ዩኒቨርሲቲ ሓሊፋ ቀዳማይ ዓመት ክትመሃር ጀመረት። መልክዓ ካብ ዝሓለፈ ዝያዳ እንዳጸበቐት እያ ትኸይድ። በዚ ምኽንያት እውን ከኣ ደለይታ ካብ መዓልቲ ናብ መዓልቲ እንዳወሰኹ ኸዱ። ግና ኸኣ ደፊሮም ቀሪቦም ከዕልልዋ ዝረኣዩ ሰባት ኣይነበሩን። ኣብ ናይ ቀዳማይ ዓመት ፍርቂ ከባቢ ግን ካብ ኩሎም ድፍር ኢሉ ሓደ ስምዖን ዝተባህለ መማህርታ ክቐርባ ጀመረ። ከምቶም ካልኦት ዘይኮነስ ድፍር ኢሉ ንምሕዝነት ሓተታ። ቢታንያ እውን ከምኡ ደፊሩ ምምጽኡ ኣይጸለአቶን። ንምሕዝነት ዝሓተቶ ሕቶ ተቐባልነት ረኺቡ መሓዙት ኮኑ። ናይ ስምዖን ኣቀራርባ ኩሉ ንቢታንያ ብጣዕሚ ተመችዋ። መልክዑ እውን ዝጽላእ ሰብ ኣይነበረን። ብርግጽ ካብኡ ብሃፍቲ ኮነ ብመልክዕ ዝበልጹ ሰባት ንፍቕሪ ሓቲቶማ ዋላ እኳ እንተነበሩ፣ ሰኣን ድፍረቶም ግና ንቢታንያ ክረኽብዋ ኣይከኣሉን። ስምዖን ግን ፍቕሪ ደፋር ሰብ እዩ ዝገብር ዝብል ኣበሃህላ ብግልጺ መስኪሩ ደፊሩ ቀረባ እሞ ንኽትፈትዎ ገበራ። ኣቀራርብኡ ኩሉ ብፍጹም ፍቕሪ እዩ ነይሩ። ብዙሓት ሰባት ብእኡ ይቐንኡ እዮም። ምልክዕቲ ንዝኾነት ቅርጻ ብዙሓት ዝስሕብ፣ ናቶም ንኽትኸውን ዝምነይዋ ጎርዞ ምስኡ መሓዙ ብዙሓት ይቐንኡሉ። ስምዖን ንቢታንያ ካብ ዓቐን ዝሓለፈ ፍቕሪ እዩ ዘለዎ። ፍቕሪ እውን ካብ ብቓል ሓሊፉ ብግልጺ ንቢታንያ ብተግባር የርእያ እዩ። ፍሉይ ዝኾነ ምንክብኻብ እዩ ዝገብረላ። ዝደለየቶ ነገር ብዝተኻኣሎ ይፍጽመላ። ናይ ዩኒቨርሲቲ ህይወታ ጽቡቕን ሰሓብን ንኽኸውን ገይርዎ እዩ። ካብ ትምህርቲ ወጻኢ ዘለዋ ሰዓታት ብሓደ እዮም ዘሕልፍዎ። ብፍጹም ኣይፈላለዩ። ምስ ካሊእ እውን ዘይትዘውር ስለ ዝኾነት ነንባዕሎም ብጣዕሚ ይንከባኸቡን ይከባበሩን። ዋላ ፍቕሪ ጀሚራ ህይወታ እንተመርሐት ዝነበራ ትምክሕታ ግን ኣይገደፈቶን። ንሰባት ንምስሓብ ዘይትገብሮ ነገር ኣይነበረን። ብሓደ ኮይኖም ከዓ ናይ ዩኒቨርሲቲ ትምህርቶም ወዲኦም ነናብ ገዝኦም ከዱ። ከም ኣጋጣሚ ናይ ክልቲኦም ገዛ ኣብ ሓደ ዓዲ እዩ ነይሩ። ነዚ ከዓ ብቐረባ ፍቕሮም ንኽቕጽሉ ብጣዕሚ ሓጊዝዎም እዩ። ናብ ገዝኦም ምስ ተመለሱ ግን ዝራኸብሉ ግዘ እንዳወሰኸ ይኸይድ። ምኽንያቱ ከዓ ገዝኦም ዝተረሓሓቐ ስለ ዝኾነ እናተቋጸሩ እዮም ዝራኸቡ። በዚ ምኽንያት ስምዖን ስግኣት ይሓድሮ። ጽብቕቲ ስለ ዝኾነት ከይወስዱሉ ይፈርሕ። ስምዖን ቀናእ ተቐየረ። ብሃፍቲ ካብኡ ዝበልጹ ብገንዘቦም ደሊሎም ከይወስድዋን ከየሕድግዎን ይፈርሕ። በዚ ዝተለዓለ ከዓ ብሓያል እናቐንዐ ምስ ወዲ እንተሪእዋ ብጣዕሚ ይናደድ። ቅንኡ ካብ መዓልቲ ናብ መዓልቲ እንዳወሰኸ ተጸገመ። ምስኡ እናሃለወት ማንም ወዲ ክድውለላ ኣይደልን። ዋላ ምስኡ ምስ ተፈላለየት ምስ ማንም ወዲ ክትርከብ ኣይደልን። ገገዝኦም ኣብ ዝኾኑሉ ሰዓት ደጋጊሙ እዩ ዝድውለላ። ኣብዚ እዋን እንትድውለላ መስመር ተታሒዙ እንተ ደኣ ኢልዎ ብንደት ምስ መን ትዕልለላ ኢሉ ውልዕ ይብል። ብፍላይ ከዓ ስልካ ምስራሕ እንተ ደኣ ዓብይዎ ተሪሉ ናብ ገዛ ይኸይድ እሞ ብሰብ ገይሩ የጽውዓ። እዚ ንዓኣ ብዝነበሮ ፍቕሪ ዝተለዓለ እዩ ነይሩ። ንሳ እውን ጸገም ነይርዋ እዩ። ኣፍቃሪ እናሃለዋ ንሰባት ክትስሕብ ብጣዕሚ እያ ትሙክር። ደጋጊሙ ከዓ ስምዖን ነጊርዋ እዩ፣ ግን ኣይትሰምዕን። ሓደ መዓልቲ ኣብ ሓደ ቦታ ኮፍ ኢሎም ጽቡቕ እናዕለሉ እናሃለዉ ኣጋጣሚ ስልካ ትጽውዕ እሞ ወዲ እዩ ነይሩ። ኣልዒላ እንዳሰሓቐት እንትተዕልል እንትሪኣ ንደቱ ልዕሊ ዓቐን ኮይኑ ንስልካ ኣሕዲጉ ናብ መሬታ ደርበዮ። ሁጻ ገበራ። ቢታንያ ብጣዕሚ ተናደደት። ዝወደቐት ሞባይላ ኣልዒላ ኣብ ዘለዎ ገዲፋቶ ከደት። ብድሕሪ እታ መዓልቲ ንሳ ንኽትረኽቦ ፍቓደኛ ኣይኮነትን። ስምዖን እውን ብዝገበሮ ነገር ኣመና ተጣዒሱ ደጋጊሙ እንትድውለላ ዋላ ክተልዕሎ ግን ኣይከኣለትን። ንኽረኽባ ናብ ገዝኣ እንትኸይድ የላን ኣቢላ ትሰዶ። ምስ መረራ ስልኪ ቁጽራ ቀይራ እታ ዝነበረታ ደርበየታ። ስምዖን ብምንታይ ይርከባ ጨነቖ። ብጣዕሚ የፍቅራ ስለ ዝነበረ ቀልጢፉ ክርስዓ ኣይከኣለን። ንኽረኽባ ኢሉ ኣብ ደገ ኣፍ ገዛ ይውዕል። ቢታንያ እውን ንኽትወጽእ መጀመርታ ምህላዉ ኣጻርያ እያ ትወጽእ። እንተ ደኣ ሃልዩ ኸኣ ብድሕሪ ገዝኦም ብዝርከብ ሓጹር መንደቕ ዘሊላ ትወጽእ። ስምዖን ተስፋ ብዘይ ምቑራጽ ይደልያ። ንሳ ግን ንጌግኡ ይቕረ ምግባር ኣብያ ረሓቓቶ። ንኽርስዓ ደልያ ኸኣ ሓደ ናይ ልቢ መሓዛ ነቦኣ መሓዝኡ ምስ ዝነበረ ብዕድመ ብጣዕሚ ምስ ዝዓብያ ወዲ ቅርርብ ትጅምር። እዚ ወዲ ዓርኩ ነቦኣ እዩ። እዚ ወዲ ንኽትምርዖ ክንደይ ግዘ ለሚንዋ ኣብያቶ እያ። ብጣዕሚ ሃፍታም፣ ብኣኣ ብጣዕሚ እዩ ዝስስዕ። ብዙሕ ግዘ ኣብ ደገ ጋቢዙ ሓዳር ንኽትገብረሉ ለሚንዋ ኣይኸውንን ኢላ ኣቕቢጻቶ እያ። ናብ ገዝኦም እንትመጽእ ከም ህፃን ቆልዓ ዝኾነ ነገር ሒዙላ እዩ ዝኸይድ። ስምዖን ክርስዓ ኢላ ምስኡ ክትቀራረብ ትጅምር እሞ ንሱ እናመጸ ካብ ገዝኣ ብመኪንኡ ይወስዳ። ብመኪንኡ ኸኣ የውጽኣ። ቻው እንትብላ ሓቒፉ ስዒሙ ይፍለያ። ስምዖን ነዚ ነገር እንትርኢ ዝኾኖ ነገር ይስእን፣ ዳርጋ ዓበድበድ ይብል። እቲ ዓርከቦኣ ዝኾነ ወዲ ምቅርራቦም ሪኡ ሓዳር ንኽገብሩ ሓተታ። ንሳ እውን መሊኣ ካብ ከባቢኣ ንስምዖን ንምርሓቕ ሓሲባ ብሓሳቡ ተሰማምዐት። ኣብ ሓጺር ግዘ ብድሙቕ መርዓ ተመርዕዮም ሓዳር ገበረት። ብዘይሓሰበቶ ከይሓሰበቶ ብህልኽ ስምዖን ሓዳር መስረተት። እዚ ሓዳር ዝገበረላ ወዲ ኣቦኣ ዳርጋ ኣቦኣ እዩ። ነቦኣ ዓርኩ እዩ ነይሩ። ስምዖን ነዚ ነገር ምስ ሰምዐ ጀሚርዎ ዝነበረ ዓበድበድ ገዲድዎ ብሓደ ግዘ ሕሙም ተቐይሩ ዓበደ። ጥዕንኡ ዘተሓሳስብ ብግዲ ናብ ናይ ኣእምሮ ሕክምና ወሰድዎ። ናብ ናይ ኣእምሮ ሕክምና ኣትዩ ክትትል ጀመረ። እንተ ቢታንያ ግን ንጹህ ልቢ ገፊዓ ምስ ዘይትደልዮ ንህልኽ ኢላ ሓዳር ትገብር። ገና ዓመት ከይመልአ እውን ጥንሲ ጽቡቕ ተንከባኺብዋ። ግዜኣ ኣኺሉ ኸኣ ጓል ቆልዓ ተገላገለት። ምስ ወለደት ግና ጸባይ ናይቲ ሰብኣያ ክቀያየር ጀመረ። ናበይ ከይትኸይድ እያ ብዝመስል መልክዑ ድላዩ ይገብር። ከም ድላዩ ኣምሽዩ ይመጽእ። ሕሉፍ ሓሊፍዎስ ናብ ገዛ ጓል ሒዙ ይኸይድ። ንቢታንያ ካብ ገዛ ክትወጽእ ኣይፈቕደላን። ልክዕ ከም ናይ ገዛ ከልቢ ምስ ጓላ ኣብ ገዛ ተዓጽያ ትውዕል። በዚ ነገር ከኣ ብጣዕሚ ኣማረረት። ማስቃ ናይ ስምዖን እዩ ኢላ እንዳሓሰበት ብዘይረብሕ ምኽንያት ንጹህ ልቢ ገፊዓ ንባዕላ ናብ ሲኦል ኣተወት። ክትፈትሖ ትሓስብ እሞ ጓላ ምስ መን ኮይና ተዕብያ ይጨንቃ። ምስ ወለዳ ከይተዕብያ ኣቦኣ ዓርኩ ስለ ዝኾነ ንኡ እዩ ክድግፍ። ብዘይ ንሱ እውን ንዓኣ ክምርዖ እንከሎ ብዙሕ ገንዘብ ስለ ዝሃቦ ኣቦኣ ንኡ ከም ዝድግፍ ኣመነት። ስለዚ እንታይ እንተገበርኩ ይሓይሽ ትብል ኣላ እሞ ምኽርኹም ሃብዋ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፊ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።